ኣቋሪፅና ሶሪ ሕጂ ካልኣ ይብለኩም ኣለኹ። ኣነ ምክንያቱ ሲ እዚኦም ደለይቲ ፍትሒ ብሓፂሩ ምጥንቃቕ እዩ ዘሎ ሰላማዊ መሲሉ ገለ መሲሉ ዝገብርዎ ከይብሎም ወላ ሓስዮም ወላ ግሊሎ ሓስዮም ደኺሞም እዚ ተወዲእዎም። ኣብ ሱዳን ብዙሕ ሰብ ሊኢኽና ኣለና፣ ብዙሕ ሰብ ሰዲድና ኣለና። እቶም ከምኡ ዝገብሩ ነበሩ ኣብቲ ዕመር ከሎ ኣለዉ ቤተሰብና ዛቱ ኩሎም ኣረዲእናዮም ኣለና። ሕጂ ሰጥ ኢሉ ዝኸይድ ሰጥ ኢሉ ይኽድ እዚ ከምዚ ኢታት ማለት ኣጠንቂቕናዮም ኣለና። ብሓፂሩ ማንም ኤርትራዊ ጉድኣት ከይመፁ ማንም ተቃወማ ኢልካ ነቱ ዛቱ ክፀርግዎ እዮም ሕጂ በዚ ንሰምዖ ዘለና ይተሓገሱሉን ኣለዉ። ብዙሕ መሲራ ይግበር ኣሎ ብዝኾነ ይኹን ንሕና እንታይ ኢልና ክንብል ደለይቲ ፍትሒ ነዚኦም ግደፍዋ ፅላለት እዮም ከዚኦም ኣነ ግርቢ ዝብል እንዳነ ኣነ እንጂ ሰብ ኮይኖም ክዛረቡ ከሎ ሞ ዋይ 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 ኣስመራ ፅቡቅ ኣላ እምበር ገለምን እዩ እንታይ ዳ እዚ ፖለቲካ ይንርሱ ኣስመራ ኹን ቀደም ኣላ ኣለዋ ሰብ የ ሰማይ ርያ ምድርትረ ንሕና ፈሊጥና የምና ኣለና። ግን ናፅነት መትርከብ ብቁፅርን ብደፍተርን ብስማቶም ሒዝናዮም ኣለና ብሓፂሩ ሕጂ ብልቦም ተዘይ ተመልሶም ሕጂ ኣርከበካ ርከበካ ማንዳ ክትከውን እዮ ልክ እዩ ኣባና ዴሞክራሲ እዩ። ግን ከም ከልቢ ኢካ ትርአ እምበር ሓዝዋ ሓብልዋ ከምዚ እንዲ ከምዚ እንዲ ንብልና ኖ ኒበር እዚ ኣፅዲቕናይ ኣለና ኣብ መጠንቀቕ ታሂምና ኣለና። ግን ከም ኤርትራዊ ከይኮነ ሸያጥ ዓዲ ኢና ንፅውዖ እዚ ማንም ሰብ ማንም ሰብ ማንም ሰብ እውን ክዓቶ እዩ ብፅዋዕ እዩ ብፅሕፈት ፅዋዕ ቤተ መንግስቲ ፅዋዕ ስጋዕ ፈጥፈጥ ዝብል ምስ ቤተሰቡ ዛቱ እንታይ ኣለካ ዳ ንስኻ መዓዝ ኣስመራ ዳእናት ክኾንካ ሸየጥ ዓዱ ንድኻ ንስኻ እዚ ኣሎ እዚ ከም ዘሎ ፍለጡ ኣብ ኤርትራ እዚ ንምንታይ ሕጂ ስወድላንድ ዕለት 21 እዚ እዚ ነዚ ውዕል እዚ ዝናና ቃላት ኩሉ ሰሚዖም ኣለዉ ናይ ህዝቢ ኩሉ። ስለዚ ዓወት ምሳና እዩ ደለይቲ ፍትሒ ንስኻትኩም ንስኻ ከምዚ እንዲኻ ንስኻ ከምዚ እንዲኻ ቆይቁና መዝግቡ ንስኻትኩም ሰላም ኮይኑ መፅ ሰላም በልዎ ሰላም እንዳስሓኩም ኣብ ስደት ዓለም ክመፅእ ከምኣመሉ ሓሳውን ስንቅን። ግን እዚ ቀታሊ ስያጥ ዓዱ እዩ እዚ ኩሉ እንዳመተ እዚ ኩሉ እንዳተጨወ እዚ ኩሉ እንዳተሰደ እዚ ኩሉ ፈቐዳ ባሕሪ ፈቐዳ ቺና እንዳመተ ሞ ንዑኡ ከምዚ ክብል ከሎ እዚ ፍሩድ እዩ። ኣነ ብነፍሰ በዓልኹም ትፈርድዎም እቲ ህዝቢ ትፈርዶም በቲ ስያጥ ዓዲ በቲ ቀታሊ ዕድል የብሉን ለክ ዳህራጅ ምቕታል የብሉን ፍኒሽ ማና ኣብዚ ከትካይ ዓዲ ንሱ ነብሱ ዳ ይጥንቀ እምበር ሓሰብ ንረኽቦም ኣለና ኣዕሩኽና ኣለዉ ሱዳን እዩ ንረኽቦም ኣለና ኩሉ ነጉርና ኣለዉ ትሽግሮም ብሓስታ ኢዶም ሂቦም እዩ እዞም ኣብ ወፃእ ንርከብ እየ ዝብል ዘሎ ከዓ ሄዶ ተኣከቦ ዕቁም እንዳገርኩም ገሊ እንዳገርኩም ተኣከቦ ካብ ሚእቲ ዕስራ እንዳኸፈልኩም ክፈሉ ግብሪ ንግዳፍ ንግዳፍ ደግፉ ክፈሉ ገንዘብ ኣዋፅኡ ገንዘብ ካልኣት እቲ ገዛውቲ መን ክሰፍሮ ሸየጥቲ ዓዱ ንርኢ ኢና ፅባሓንኩ ፅባሕ ክትረአያ ዘይወግዕ መሲልዋ ብኹራ ትሓርብ ዓድኻ እንዳሸጥካስ መሬት ካብኡ ገዚእኻ መልሽካ ገዛ ክትሰርሕ ንብረት ትሰርሕ ዓማራት ኣለኒ ከመይ ጌርካ
سيتعدون دها تعال لك مسل مسل يا بالكان سياسك تفي مسوطفا باي ودي اللغة تخلاي ودبر الله درس